ዳች ወዲ። ኤንወይ፣ ከመይ ኣለኹም? እንኳዕ ደሓን መጻኹም ናብ ሓበሻ ኤዱኬሽን ኣሕዋት። I think so I need haircut, right? Ooh, I'm gonna do myself. I'll show you tomorrow, guys. ባዕለይ እየ ቆራርጻ ክትሪእዋ ኢኹም እዚኣ። It's just, yeah, budget, budget, my friend. Anyway, let's back to normal. So, ከመይ ቀኒኹም? ከመይ ኣለኹም? እንኳዕ ደሓን መጻኹም ናብ ሓበሻ ኤዱኬሽን ኣሕዋት። ከምዚ ኣብቲ ላዕሊ ትሪእዎ ዘለኹም ናይ ሎማዓንቲ፣ let me kill this one out. ናይ ሎማዓንቲ፣ right, ናይ ሎማዓንቲ ኣርእስትና ብዛዕባ GDP፣ gross domestic product ማለት እዩ። ሓፈሻዊ ዕብየት ቁጠባ ናይ ሓንቲ ሃገር ብGDP እዩ ዝጽናዕ። GDP, GDP. That is the most important. So, ኩሉ ሻዕ ትጽቢት ማርኬት ተጸቢዎ ነበረን ሕጂ ረኺብናዮ ዘለና GDPን ፍልልይ ረኣዩ። ማርኬትና ተጸቢዎ ነበረ 2% ዕብየት ናይ ኣብ Q1 ማለት፣ ኣብ Q1 ማለት ኣሕዋት ሕዝባኹም Q1፣ sorry፣ Q2 ማለት እየ። Q1፣ Q2፣ Q3፣ Q4፣ እታ ዓመት ኣብ ኣርባዕተ ትምቀል፣ ሰሰለስተ ወርሒ ማለት እዩ። ቀዳማይ ርብዒ ማለት ካብ ወርሒ 1 እስካብ ወርሒ 3፣ ደን 4፣ 5፣ 6 ከዓ ናይ ካልኣይ፣ ስለዚ ከዓ 7፣ 8፣ 9 ከዓ ሳልሳይ፣ 10፣ 11፣ 12 ከዓ ራብዓይ፣ Q4 ይበሃል። ስለዚ Q2፣ Q3፣ Q4፣ Q1፣ Q2፣ Q3፣ Q4 እናበለ ይመቃቀል ማለት እዩ። ስለዚ ናይ Q2 ማለት ናይ ወርሒ 4፣ ናይ ወርሒ 5፣ ናይ ወርሒ 6 ቁጠባ ናይ USA እንታይ ዕቤት ኣርእዩ? ምክንያቱ ኣብ ቀዳማይ ኳርተርስ Q1፣ Q2፣ Q3፣ sorry፣ Q1፣ ወርሒ 1፣ ወርሒ 2፣ ወርሒ 3 ቁጠባና ናይ 1.3 ዕብየት ይርእዩ ኣሕዋት። So ኣብቲ ግዜ ሲ እንታይ ተራእዩ ነይሩ መሲልኩም? ኦኬ፣ 1.3 እንድሕር ኣብ Q1 ዕብየት ኣርእዩ ቁጠባ ናይ USA፣ then ረሰሽን ወይ ከዓ ምውዳቕ ማርኬት ክረአ እዩ። ረሰሽን ከዓ እንታይ ማለት እዩ? ረሰሽን ክራሽ ማለት እዩ። ብሓፈሻ ክራሽ ወይ ከዓ ረሰሽን ከ እንታይ ማለት እዩ? ምውዳቕ ቁጠባ ናብ ዜሮ ምምፃእ ማለት እዩ ብሓፂሩ። ክልተ ካብተን ኣርባዕተ Q ንብሎ ዘለና ክልተ ኔጌቲቭ እንድሕር ረኺብና፣ ክልተ ኔጌቲቭ GDP እንድሕር ረኺብና ረሰሽን ወዲቑ ይበሃል ማለት እዩ፣ ወይ ከዓ ቁጠባ ወዲቑ ይበሃል። ስለዚ ኣብ Q1 ናይ 1.3 ዕብየት ምስ ረኣየ ቁጠባ ናይ፣ ኦራይት፣ ናብ ረሰሽን ንመርሑና ኣለዉ እዞም ፈደራል ዝገብርዎ ነበሩ ኢልና፣ ላይክ ሸበድበድ ነይሩ ማለት እዩ። ዳርጋ ሸጥ ለውጥ ገለመለ ዝዓይነቱ እዩ ነይሩ። ኮይኑ ግን ኣብ Q2 ሕጂ ክንሪኦ ከለና ኣሕዋት ቁጠባ 2% ዕብየት ከርኢ ዝተሓሰበ ሎማዓንቲ ሪፖርት ናብ 2.8። This is confused. ማርኬትና ሕጂ እንታይ ኮይኑ ኣሎ መሲልኩም? በቃ ከምዚ ኮንፊዝ ኮይኑ ኣሎ። ኦራይት፣ ኤርኒን ትማሊ ስታክ ማርኬት ኦልሞስት ካብ ዕለት 12 ጀሚሩ ንህለኩም it's kind of red ማለት እዩ፣ ዳውን ኮይኑ ኣሎ። እዚ ኩሉ በቲ ካልእ ቁጠባ ወዲቑ እንዳበልና፣ ስታክ ማርኬት በል ካልእ በል ወዲቑ እንዳበልና ወይ ከዓ ዳውን ኮይኑ እንዳተባሃልና፣ GDP ከዓ ፋይናሊ ሕጂ 2.8 ክመፅእ ከሎ this is really ቁጠባና ኮንፊዝ ኮይኑ ኣሎ። ኦራይት፣ ምልክት ናይ ረሰሽን ይረአ ኣሎ። ምልክት ናይ ምውዳቕ ማርኬት ይረአ ኣሎ። ኦኬ፣ GDP ወይ ከዓ ቁጠባ ናይ USA ከዓ ዓብዪ ይበሃል ኣሎ። What's going on? ኣበይ ኣሎ? እንታይ እቲ ጉዳይ? So kind of difficult እዩ ኣሕዋት፣ ዋላ ንክትግምቶ እውን ቁሩብ ክብድ ዝበለ እዩ። ምክንያቱ at least GDP ናይ ሎማዓንቲ ካብ 2.8 ዘይኮነስ at least on average 2 ከምቲ ማርኬት ተፀቢዮም ነበሩ፣ ኢኮኖሚስት ተፀቢዮም ነበሩ፣ 2% ንረክብ ነርና እንዳተረጋጋእና ምኻድና። Maybe ረሰሽን ክንርኢ ዶ፣ maybe soft landing ክንርኢ ዶ? ማለት ረሰሽን ማለት completely like deflation እንድዩ። ሶፍት ላንዲንግ ከዓ ኣብኡ ከሎ ረሰሽን ካይረኣኻ ኖርማል ቁጠባኻ ውድቕ ኢሉ በብንእሽተይ እንዳዓበ ምዕባይ ማለት እዩ። ነዚ እንታይ እዩ ዘምፅኦ መሲልኩም? እዚ ኩሉ ፈደራል ዝገብርዎ ዘለዉ፣ እዚ ኩሉ ካብ ቁጠባና ገንዘብ ዝወሰድዎ almost like 9 ትሪሊየን ይኸውን። እንደገና ኢንተረስት ወለድ ሃይ ዝገበርዎ፣ እዚ ኩሉ ዘሳቀዮ ቁጠባ ክንሪኦ ኢና። ካልእ ፅቡቕ ሪፖርት ዋላ ሎማዓንቲ ዳ ንርኢ እምበር፣ GDPና 2.8 እንዲ ተራእዩ፣ what's going on ደስ በለ፣ it's gonna be good market፣ ፅቡቕ ክመፅእ ይኽእል። No way, we don't know that ኣሕዋት። This is, we don't know. Q2 ዋላ ናይ ሰለስተ ወርሒ ፅቡቕ GDP ዳ ንርኢ፣ ፅቡቕ ሪፖርት ዳ ንርኢ ካብ ቁጠባና ትፅቢትና፣ ካብ ትፅቢትና ንላዕሊ ዳ እምበር፣ እዚኣ ግዜ እዚኣ ካብ ሕጂ ክሳብ ኤሌክሽን ዘሎ times of ናይ ኤሌክሽን እዩ። ኣይትፀበዩ ፅቡቕ ነገር፣ ኣይትፀበዩ ፅቡቕ ነገር ክብል ከለኹ it's time ናይ especially ናይ ስታክ ማርኬት ጋለ ገለ ከምዚ፣ ከምቲ ዝነበረ፣ ከምቲ ሃይ ዝነበሮ፣ like ዝሓለፈ 2023 ፅቡቕ ኢና ከሲብና፣ ዋላ ስቲል ክሳብ እዚ፣ ሕጂ እውን ክሳብ ወርሒ 6 እውን half of the year እውን ብጣዕሚ 30፣ 40፣ በዓል ተስላ 50% መክሰብ እዩ ተራእይዎ። ሕጂ they might not go፣ ከምኡ ዘይክቕፅል ይኽእል እዩ። ኦኬ፣ ከምኡ ዘይክቕፅል ይኽእል እዩ። ሓደ እቲ ሪዝናት ክንብሎ እንድሕር ኮይና፣ ሓደ ናይ ባዕሉ ናይ ኤሌክሽን ዓብዪ ሪዝን ኣለዎ ሓደ። ካልኣይ ነገር ከዓ እቲ ናይ ፈደራልስ ልክዕ እንታይ ኮይኖም ሕጂ እዛ ሪፖርት እዚኣ እንተዘይረኽቡ ነይሮም፣ እዛ GDP ናይ ሎማዓንቲ ሎው እንተትኸውን ነይራ፣ 2 ወይ ከዓ 2% እንተትኸውን ነይራ፣ 100% መስከረም ሬት ካት ክገብሩ እዮም ኢልና ከዓ ምተፀበናዮም። ሕጂ ከዓ እንታይ ኮይና እዚኣ ከዓ ፅቡቅ ምስ መፀት ንፈደራል ፅቡቅ ኣይኮነትን፣ ንማርኬትና ፅቡቅ እያ። ዋላ ፈደራል ኣሞ እሞ ፅቡቅ ቁጠባ ኣሎ፣ እንታይ ኢልና ሬት ክንቆርፅ ወይ ከዓ ወለድ ክንቆርፅ እዮም ክብሉ ማለት እዩ። So ኩሉ it's kind of like ዕግርግር እዩ ዘሎ። Let's clean up, let's clean the housekeeping። በቲ ፖስት ክንጅምር ኢና፣ ሽዑ ዝመስለና ርእይቶና ክንቐምጥ ኢና ኣሕዋት። Alright, let's get it done with, alright። መጀመርያ እዛ ትሪእዋ ዘለኹም ፖስት ነትልኩም ኣሕዋት ናይ ሎማዓንቲ ሪፖርት ፅባሕ ክህልወና እዩ። ፅባሕ ከዓ very important ኣለሃና PCE ማለት እዩ። Very important። ፈደራል ነዚኣ እዮም ዝርእዩ። እዚአን ናምበር እዚኣተን፣ እዚ ኣብ ማእከል ዘላ ፎርካስት ትብል ዘላ እዚኣ ትፅቢት እያ ኣሕዋት። ኩሉ እዚ ማርኬት ዝፅበዮ ነበረ፣ ኢኮኖሚስት ዝፅበይዎ ነበሩ ከምዚ ክመፅእ። እዚ በዚ ፀጋም ንረኽቦ ኣክቹዋል ዝብል ከዓ ኣክቹዋል ናምበር ንረኽቦ ማለት እዩ። So እዚ ሬድ ማለት ትሪእዎ ዘለኹም ሬድ እንድሕር ርኢኹሞ ኩሉ ሚስ ይገሩ። Let's say existing house sale ናይ ዝሓለፈ ርኢና፣ existing ተሸጠ ገዛውቲ year over year ማለት እዩ። ማርኬትና ከባቢ 3.9 ሚሊዮን ገዛውቲ ክሽየጥ እዩ ተባሂሉ ነይሩ። No፣ ኣይኮነን። Year over year 12 ማለት እዩ። 3.8 ሚስ ገይርዎ እቲ ናምበር። እዚ ፅቡቅ ድዩ? No፣ ፅቡቅ ኣይኮነን። ቁጠባና እንታይ ኮይኑ ኣሎ መሲልኩም? ዳውን ኮይኑ ኣሎ ኣብዚ ሰዓት እዚ። Well፣ 3.8 ሚሊዮን ገዛውቲ እንድሕር ተሸይጡ ይብላ ኣለኻ፣ ከመይ ኢሉ ዳውን? No፣ ኣርባዕተ ነጥቢ ገለ፣ ሓሙሽተ ነጥቢ ገለ ሚሊዮን እኳ ኢና ንሸይጥ a year፣ ኣብ ዓመት ማለት እዩ፣ ኣቨሬጅ። So ዳውን ኮይኑ ኣሎ። At least ሕማቕ ኣሎ። እዚ ከዓ ብሰንኪ ናይ ወለድ ከምቲ ዝድለ ኣይከደን ዘሎ። እዚ ከዓ መን ይደልዮ? ፈደራል፣ they like this። Well፣ ሃውስ ግን ናይ ጀነራል ገዛውቲ ግን 4.1% ኣፕሪሺየት ገይሩ ወይ ከዓ ወሰኽ ናይ ገንዘብ ገይሩ። ኮንፊውዝን ደስ በለኒ። By the way፣ ሃውስ ምስ ኣተኣሰር ቀስ ኢለ ቪድዮ ክገብራ እየ ደሓን። ሎሚ ወይ ፅባሕ ምስ ናይ ገዛውትን እንደገና እውን ዋይ ድዩ ንስኻ ኣብ ደንቨር ትነብር፣ ዋይ ኣብ ኮሎራዶ ትነብር፣ ዋይ ኣብ ኢንዲያና ዘይትነብር፣ ዋይ ኣብ ካሊፎርኒያ ትነብር? እዚ ምስዚ ዝተኣሰር ኣለኒ። ደሓን ቪድዮ ሒዝያ ክመፅእ ይሕሸኒ። ኦቨርኦል ግን ናብዛ ናይ ሎሚ ሪፖርት ክንመፅእ፣ እዚ durable goods order ማለት ማርኬትና ተፀቢዎ ነበረ 0.3። እዚ ማለት ከዓ መካይን ምሻጥ፣ ከምዚ ዓበይቲ ነገራት፣ ዓበይቲ ኢኩፕመንት ኢና ንዛረብ፣ መካይን፣ ነፈርቲ ንኣብነት ገለ ማለት እዩ። ኖ፣ ነገራትሲ ኣብ ወርሒ 6 ማንስ ማንስ ነገራትና ብ0.3 ክውስኽ እዩ ተፀቢና። ኣሕዋት፣ እዚኣ ናይ ዴይሊ ዜና፣ ዕለታዊ ዜና ገለ ዘምፅኣ ብሕልፊ እቶም ኢንቨስተር፣ I need you guys focus this። This is all the terms ኣሕዋት። በዚ ኢኻ ትሬድ ትገብር፣ በዚ ኢኻ ኢንቨስት ትገብር፣ በዚ ኢኻ ትገዝእ፣ በዚ ገዛ ድዩ ኩሉ ነገር ማለት እዩ። This is our most important። So why negative 0.6? This is the big miss ኣሕዋት። Why ተስላ ዳውን ኮይና? This is one of them, the reason። ምክንያቱ ተስላ ሓንቲ ካብተን durable goods እየን፣ ዓበይቲ ነገራት ክሽየጥ ትኽእል መኪና እያ ማለት እዩ። ተስላ ዳውን ዝኾነትሉ ሓደ ሪዝን ኣብዚ ንህለና። ምክንያቱ እንታይ ኮይነን እዘን ዓበይቲ ወይ ከዓ መካይን በል ነፈርቲ በል ዓበይቲ ኢኩፕመንት፣ ንኣብነት እዚ ዘሎ ከም ነፈርቲ ኣብነት ዘምፅእ ዘለኹ፣ ዋኤን ኣብ ዝሓለፈ ወርሒ 6 ሲ ወሰኽ 0.3 ይኸውን ክሽየጣ እየን፣ ካብቲ ዝሓለፈ ወርሕስ ክንዲ ዝኸውን ተወሲኸን? ኖ፣ ኔጌቲቭ ኣትዩ። እዚ ዲፍሌሽን ኣትዩ። ዲስ እውን ኣይኮነን፣ ዲፍሌሽን እዩ ኮይኑ። ጎዲለን ካብ ወርሒ 5 ሲ ኔጌቲቭ 0.6 ጎደሎ ተሸይጠን። ወርሒ 6 was bad። So that's why ተስላ ኤርኒንግ ወይ ከዓ ተስላ EPS ካልእ ካልእ ዝረኣናዮ፣ this is one of the reason። መካይኖም ዓበይቲ ክሽየጥ ኣይክእላን ዘለዋ ሕጂ። ምክንያቱ ዋይ? ወለድ ኣሕዋተይ፣ ኢንተረስት ሃይ ኣሎ። ኢንተረስት ሃይ እንድሕር ኣልዩ፣ ኦኬ፣ ያ ተስላ፣ ባይ ዘ ወይ ተስላ ፅቡቅ ሪፖርት ምፅኦም ኣለዉ። ንሕጂ 1.99 ክሳብ ኣጎስት 31 ክትገዝኡ ትኽእሉ ኢኹም። If you want like Model Y ኣሕዋት፣ if you are that fancy መኪና ትፈቱ እንድሕር ኮንኩም፣ it's a good time ማለት እዩ። 1.99% ኣለኩም ክትገዝኡ ትኽእሉ ኢኹም። ላይክ ከምኡ ይህቦም ኣሎ። So ኢንተረስት ሃይ እንድሕር ኮይኑ እተን ዓበይቲ ነገራት ክሽየጥ ኣይክእለን እዩ። ምክንያቱ ኣብ the US፣ ናይ US ኣሜሪካ ከዓ ኩሉ ሻዕ ካሽ ፔይመንት ኣሕዋት፣ ካሽ ዝገዝእ ዓሻ ጥራሕ እዩ ኣብዚ ዓዲ። ኖ፣ መኪና ክትገዝእ ደሊኻ you have to go to loan። That's how it is። Instead of ዋላ ካሽ እንተሃለወካ እቲ ካሽ ዘለካ ገንዘብ ካልእ ደኣልካ ኢንቨስትመንት ትገብሮ፣ ካልእ ካብኡ ዝበልፅ ደኣልካ ከተምፅኦ ዘለካ እምበር፣ ኖ፣ ንመኪና ከድካ ናይ 20,000 ናይ 30,000 ካሽ ክትገዝእ፣ no way። እቲ ብፋይናንስ ወይ ፅቡቅ ምርጫ እውን ኣይኮነን። እቲ ጠቕላላ ንስኻ ኢንቨስተር እንድሕር ኮንካ፣ ንስኻ ኣብዚ ዓዲ ቁጠባ እንድሕር፣ ማለት ኣብዚ ናይ ቁጠባ ትኣቱ እንድሕር ኮንካ፣ እንታይ ዓይነት ቁጠባ እዩ ዘድልየካ፣ እንታይ ዓይነት ኣካይዳ እዩ ዘድልየካ። ካሽ ስለ ዘለካ 20,000፣ 30,000፣ ኣነ ዘባእሰኒ ኣብዚ ሕጂ ምስ ሞስትሊ ያንገስት ሓበሻታት ብከምዚ ንባእስና። ፅቡቕቲ መኪና 25,000፣ ዎ፣ ፅቡቕቲ ገዚእካ እያ። ክንደይ ገዚእካ? 25። ኣበይ ባንክ ከይድካ? ኖ፣ ካሽ እምበር ገዚአ። What the hell? What are you doing, my friend? Why you doing that? 4%፣ 3% ካይትኸፍል ክትብል 25,000ካ ኣብ ሪስክ እቲኻዮ መጀመርያ። እዚ 25,000ካ እኮ ኣብ ሲምፕል ኣብ በዓል ኢንደክስ እቲኻዮ እኮ 11፣ 12፣ 10% እኳ እዩ ከምፃልካ ዝኽእል። እንታይ ኢኻ ትገብር ዘለኻ? ኢመርጀንሲ የድልየካ። ኣሕዋት ኣለዉ፣ ወለዲ ኣለዉ፣ ስድራ ቤት ኣለዉ፣ ኩሉ ንፈልጦ ናይ ዓድና ነገር ኣሎ ማለት እዩ። ዋይ ንስኻ ናትካ ክረዲት ቢልድ ዘይትገብር? ዋይ ነታ መኪና ብካሽ ትገዝኣ? ዋይ ባንክ ከይድካ ሃቡኒ ትብሎም? ሽዑ ብኡ ኢኻ ትብገስ። That's what they do. Billionaire, millionaire, Elon Musk, billionaire, right? Loan, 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 my friend. The loan should be manageable. ማነጅ ክትገብሮ ኣለካ። እንታይ ዓይነት ሎን ትወስድ? Of course, they are happy bank. እንታይ ዓይነት ሎን ትወስድ? እንታይ ከመይ ጌርካ ኮንትሮል ክትገብሮ ትኽእል? እሱ ጥራሕ እቲ ዕላማ። ስለዚ ንስኻ ዓበይቲ ነገር ክትገዝእ እንድሕር ኮንካ you have to have this. So ንሱ ስለ ዝኾነ ኩሉ ሰብ ብሎን ብገለ ስለ ዝገዝኦ ኢንተረስት ኣብዚ ግዜ እዚ ሃይ ስለ ዘሎ that's why ዳውን ኮይነን ማለት እዩ። One point። ስለዚ ኣብኣ ከለኹም ምስ ኣፀጊዕ ኣቢለ ከመሓላልፋ ግን ኣሕዋት ኣብ ዕቤት ናይ ቁጠባ እንድሕር ደልዩ ኮንኩም፣ ክረዲት ስኮርኩም ክዓቢ እንድሕር ደልዩ ኮንኩም፣ ንለውጢ ክተርእዩ እንድሕር ደልዩ ኮንኩም፣ don't use your own cash, use somebody's money. Other people's money ኢሎም እዮም ዝገልፅዎ በዓል ሮበርት ኪዮሳኪ። Other people's money። By the way እዚኣ ዳዊት ክገልፃ ኢለን ቀነ የዳልዋ ህሉ ይኸውን እዩ። Use other people's money. Or ደስ በለ ኢንቨስት ገብር ሪል ስቴት። Yes, I do. I don't use my own money, I use other people's money. See the word፣ ናይ ካልእ ሰብ ኢኻ ትጥቀም። ነታ ናትካ ዳውን ፔይመንት ተድልየካ 10 ድያ 20 ድያ 25% እንድሕር ገዚእካ ቀሪብካ ሲ ንሓንቲ ገዛ ብ500,000 እንድሕር ትገዝኣ ኣሊኻ፣ ለሰይ 80,000 ዳውን ፔይመንት ጌርካያ ሲ እቲ 500,000 እዩ ኣፕሪሺየት ዝገብር። That means somebody's money, not your own money. ንስኻ ናይዚ ወለድ ክንደይ ክትከፍለሉ ኢኻ? Maybe ሕጂ ከቢዱ ኣሎ፣ 3%፣ 4% ኢና ንኸፍለሉ። So the point is, don't use your own money. እታ ገንዘብ እንድሕር ረኺብካያ እታ ካሽ፣ so ንሳ ኣብ ሲምፕል ኢንዴክስ፣ ካልእ እውን ኣይብልን እየ፣ ስታክ ማርኬት ግሮውዝ ገለመለ ETF እውን ኣይብልን ዘለኹ ሕጂ። ኢንዴክስ በዓል S&P ኣዝዩ ውሕስ። ውሕስ ክብል ከለኹ ዳውን ኣሎ ኣብ ኣሎ ኣዘ ሎንግ ተርም ክሳብ ዝኾነ። ካልእ ምስ ኣፀጊዕ ኣቢለ ፐርሰናል ፋይናንስ ኣይኮነን ኣነ ዝብሎ ዘለኹ ብዙሕዋት። ከም ተማሃርኩ ሰብ፣ ከም ዝረኣኹ ሰብ፣ ከም ኣነ ዝገብሮ እውን ሰብ እየ ዝነግር ዘለኹ። ስለዚ ክትመሃርዎ ደኣ እምበር በዚ ኣነ ዝብሎ ሓላፍነት ወስዶ ኣይደልን እየ። ናይ ባዕልኹም መደምደምታኹም ትገብሩ ማለት እዩ። That's how it is. ኢኮኖሚ ወይ ከዓ ቁጠባ ከዓ ብኸምኡ ይሰርሕ ማለት። Why our GDP is ናይ፣ sorry, why our loan ወይ ከዓ debt ናይ USA is about 35 trillion? Yes, we have 35 trillion. It doesn't hurt. No, since we have ምክንያቱ ከባቢ 28፣ 29 trillion of GDP ስለ ዘለና ናህና፣ yes, we are okay. ቁጠባና ከዓ ንህለኩም ሎማዓንቲ ንባዕሉ 2.8 ዓብዪ ኣሎ። That's we are okay. What is gonna be this? Election is coming. ምርጫ መፅእ ኣሎ። ትራምፕ ሓደ ፕሮሚስ ዝገበረልና እንታይ ኣሎ ኣብዚ መሲልኩም? No፣ እቲ ዘሎ ሎን ንሱ I don't care። እንታይ ደኣ ነቲ ቁጠባ ዘሎ ናይቲ ማርኬት ንዕኡ ግን ከዕብዮ እየ። That's another system. So ኣሕዋት either, oh, come on, Rick, what are you doing, Rick? I didn't need you. Oh, Rick, what are you doing? There you go. Two ways ኣብ ቁጠባ፣ either ወፃኢታትካ ኣትሕት ወይ ከዓ ኣታዊታትካ ሃይ ግበሮ። So USA plan ወይ ከዓ yeah, former President Trump plan, no፣ እቲ ወፃኢታትና that's fine፣ ከምቲ ዘለዎ ክኸይድ ይኽእል እዩ፣ ኣታዊታትና ግን ከዕብዮ እየ ይብለና ኣሎ። Okay, let's see what happen. እዚ ብዙሕ ፕሮፖዛል ኣሎ፣ ናይ ባዕሉ ቪድዮ በይኑ ሒዝካ ዝመፅእ ቪድዮ ክሳብ ዝኾነ ደሓን ናብኡ ከይንኣቱ። ሕጂ እታ ንብላ ዘለና ንሳ እታ ቀንዲ እታ መሰረት ማለት እዩ። Our economy is growth about 2.8። እዚ ፅቡቅ ድዩ? Yes, technically for economy is good, for federal is not good. ምክንያቱ ናይ ኢንተረስትና ወለድና ናይ ምቁራፅ ዲለይ ከይገብሮ ግን let's see final። ካልእ initial job claims ኣብዛ ሰሙን እዚኣ ካብ ዓዲ ውዕል ሰራሕተኛታት ዝኾኑ ቁጠባና ተፀቢዮ ነበረ 237,000 ይኾኑ ኣብዛ ሰሙን ፋይል ክገብሩ እዮም ኣንኤምፕሎይመንት፣ ካብ ስራሕ ጠጠው ክብሉ ብባዕሎም ወይ ፋየር ዝኾኑ ማለት እዩ። ኮይኑ ግን 235 ናይ 2,000 ሚስ ገይሩ፣ that's fine, it's not bad, like it's not. So እዚአን ዓበይቲ ሪፖርት እየን እዘን ሰለስቲአን። ምዛ ቀዳመይቲ durable goods ምስ ኣፀጊዐ ናይ ከም ልምዲ ናህና ዝወሰድኳን እዚኣ GDP ን ማለት። Okay፣ እዚ እንድሕር ንብል ኣለና ደስ በለ። Alright፣ እዚ ኦኬ ፅቡቅ ሪፖርት ኣይኮነን ፈደራል ካና። እሞ ፈደራል ደኣ እንታይ እዩ ትፅቢቶም ሕጂ? መዓስ እዮም ሬት ክቆርፁልና? ሬትና እንታይ ይመስል? What's going on? ናብኡ ኢና ከዓ ክንኣቱ ማለት እዩ። ኦራይት፣ ሕዘኒ ወዲ ሓወበይ ሒዝካ ደታ? Oh, I'll come to your question, Alison. Okay, so CME Fed, for example, my let's CME Fed መዓስ እዮም ድሕሪ 6 መዓልቲ ክመፁና እዮም ንህለኩም። እዚ ድሕሪ 6 መዓልቲ ክመፀና እዩ ጀሮም ፓወል ምስ መሳርሕቱ ማለት እዩ። ሽዑ ንረኽቦ ፀብፃብ ክንሪኦ ኢና። ድሕሪ 6 መዓልቲ ግን ኣነ ሬት ዝበሃል ኣይቆርፅን እየ ዝብል ዘሎ ማርኬትና። ዋላ ማርኬት እውን 93.3% ሬት ዝበሃል ኣይቆረፅን፣ maybe 6.7% ሬት ክቆረፅ እዩ ናብ 0.25። No, it doesn't make sense. ምናልባት ፅባሕ ንረኽቦ ሪፖርት ናይ PCE ሪፖርት ኣለና። That's main important። ፅባሕ ዘይተኣደ ነገር ተረኺብና ወይ ከዓ ካብዚ ክሳብ ዕለት 30 ዘሎ፣ ዕለት 30 ዲ ሓቂ፣ ዕለት 31 ዘሎ ዝኾነ ነገር ሃንደበታዊ ካልእ ተተረኺቡ ኣብ ማርኬትና ክራሽ ዝበል ወይ ገለ ካልእ ክቆርፁ ይኽእሉ። ኪንኦ ግን no July መዓስ ዳ? Let's move September. This is already trick. Almost September ክቆርፁ ምዃኖም so far we are happy on it. ራእይዋ ኣሕዋት፣ even እታ 525 to 550 ትብል በዚኣ ነበረት፣ በታ የማነ ሳይድ ከማን የላን። So technically like 100% መስከረም ክቆርፁ እዮም። 100% ክብል ከለኹ ናይ መስከረም 87.7 ኣሎ። ኦኬ፣ ናብ already 0.50 ክቆርፁ ከዓ 11.9 ኣሎ። እንደገና ከዓ ናብ 0.75 ከዓ 0.4% ኮይኑ ተሪፉ እንተወሓደ 0.25 ክቆርፁ እዮም። ንሶም ምቁራፅ ምጅማር ማለት ሓደ stock market is gonna be okay, it's better። እንዳቆረፁ ክህሰ ይኽእል ዶ? Maybe yes። እታ ስታክ ማርኬት እኳ እዛ ናይ ኤሌክሽን ቁሩብ ሒዛታ ኣላ እንድያ። Maybe yes, maybe no። ግን market is gonna be good። ምቁራፅ ምስ ጀመሩ 0.5፣ 0.25 ሬት ኣፕዴት ናህና as of today, of course ሃይ ክህሉ ይኽእል እዩ። ሬትና ናበይ ክኸይድ እዩ? Alright። ሬትና እዚ 6.9 ዘሎ on average general ማለት እዩ። እዚ ናሽናል ዋይዝ ንዳውን ክወርድ እዩ። 0.25 ጥራይ ዋላ ድሕሪ 6 መዓልቲ መፂኦም ንሕና ሬት ካት ክንገብር ኢና ኣብ መስከረም እንተኢሎም፣ I don't think so ዝብሉ። ዋላ እንተኢሎም ከማን እዚ ቀጥታ እዩ ፅልዋ ዘሕድር ናብ 6.5፣ 6.7 ዳውን ክኾን እዩ። ናሽናል ዋይዝ 30 years እየ ዝኸይድ ዘለኹ ኣሕዋት። ነዚ ክህልወካ ግን maybe ነዚ ክህልወካ ነዚ ናሽናል ዋይዝ ክንብል ከለና ግን ናትካ ክረዲት ስኮር ኩሉ ሻዕ ዝሰግራ ኣላ መስለኒ። ክረዲት ስኮርካ ፅቡቅ ክኾን ኣሎ። ኦልሞስት ካብ 700 ክሳብ 790 እንድሕር ኮንካ 7.55 ትወስድ። እዚ ክረዲት ስኮርካ ዝውስኖ እዩ። እቲ ዝለዓለ ክረዲት ስኮር ተሊካ ከ እስኪ 800 and above ተሊካ 7%፣ ግን ዳውን ፔመንትካ like 20% ክትገብር ከለካ we can play one day። በዚኣ እንታይ ትመስል ፕለይ ክንገብርና ድሓን ራእይዎ። Credit score is the most valuable ኣሕዋት። Credit score is the most important. Even it doesn't care about down payment. ካሽካ ከማን ኣይኮነን። Okay, how about like let's do 5 point? Is it gonna change? No. Look, 20% ዳውን ፔመንት ጌርካ ኣላ ነታ ገዛ ናይ 300,000፣ 5% ጌርካ ኣላን ለውጢ ኣየምፀአትን። ራእይዋ 7.0 ኢንተረስት ኢልና ኣሎ። ክመልሳ እየ። ብ20% እንድሕር ኮይና ራእይዋ ሕጂ ኦልሞስት 7፣ 0.5። No፣ ኣብዚ ቀይር እስኪ ክረዲት ስኮርካ እዚ እንተኾነ ኸ ካብ 680 ክሳብ 699 ራእይዎ ኣብዚ ለውጢ ሕጂ ራእይዎ። Holy shit, 7999. Which one is better, credit score or cash? Either ብሙሉእ ክትገዝኣ እንድሕር ኮንካ ካሽ። No, credit score is the best. That's why ሓበሻ ኤዱኬሽን ብዛዕባ ክረዲት ስኮር ሌክቸር ዝገበረ ክንደይ ግዜ ሌክቸር ገርና ሕጂ እውን ክንደግሞ ኢና መስለኒ በዚሕኩም ኣለኹም። Look this። ክረዲት ስኮርካ ኣገዳሲ እዩ ኣብ ዝኾነ type of loan ክትወስድ፣ ሞርጌጅ በል ገዛ በል። The most important, keep your credit score ካ ናትካ። I don't know ንደቅኹም ዶ ትኸዱ፣ ንበዓልቲ ቤትኩም ዶ ትፈትዉ፣ ንመን ትፈትዉ፣ ከም ደቅኹም፣ ከም እቶም ምዕሩጋት ደቅኹም ወይ ከዓ ከምታ ብልፅቲ ሰበይትኹም you have to take care of that። ተተባላሽያ we have a system to fix it። እንድሕር ዳውን ኮይና we have a system to up it። ኩሉ ኣሎ። ባይ ዘ ወይ ሓበሻ ኤዱኬሽን እዚ እውን ኣብቲ ሌክቸርና ንምህሮ ኢና። ላይክ ፐርሰናል ስለንኣቱ ኣብ ቪድዮ ግን ኣሎ ኣሕዋት። ኣነ ዝብሎን ዝምህሮን ዋላ ውሽጣዊ ከፍ ኢልኩም ምሳይ ክትምሃሩ ኣብ ዩቱበይ ብምሉእ ተፃዒኑ። You don't have to። ኣብቲ እንታይ ኦርጋናይዝ ንገብሮ፣ ሓደ ብሓደ ንኸይድ፣ ፐርሰናል ናትኩም ነዕልል፣ ካልእ ከማኹም ዝኣመሰሉ እውን ተመክሮ ዘለዎም ንለዋወጥ እምበር ኣብዚ ዝብሎ እንድሕር ተማሂርካ that's almost all the same. But if you want to come to us, August is ክንጅምሮ ኢና ሕጂ ክላስ እውን ካልኣይ ክላስ ምዝገባ ጀሚርና ኣለና። ብውሽጢ ብፌስቡክ ስለለ ኢኹም ክትምዝገቡ እንድሕር ደሊኹም። So this is the most important። ነዚ ክሬዲት ካርድ ስኮርኩም ተበላሽዩ ዘሎ እንድሕር ኮይኑ ክትዕርይዎ ክንነግረኩም ንኽእል ኢና። ኦልሞስት 25 ቅርሺ ኢኻ ትኸፍል ንወርሒ፣ ን3 ወርሒ ሽጋብ 6 ወርሒ can fix it። ዳውን እንተልዩ ከመይ ጌርካ ኣፕ ይኸውን። So to be said, this is the most important part. It doesn't work ብዳውን ፔመንት ይኮነን። ላይክ ብዳውን ፔመንት 5% ተጌርና ይረኣዩ ስቲል ሞር ገንዘብ ምስ ሃብካያ ከማን ላይክ at least 7.5 ዳውን ኮይና። So ገንዘብካ ዳውን ፔመንት is not gonna value ዳርጋ technically. All right, so this one is will change። እዚኣ ክትቅየር እያ። All right, when can I buy a home? ደስ በለይ። As far of today ከም ዝረኣኽዎ ናይ ሎሚ ሪፖርት ዘለና ናይ ገዛ ክሳብ 1.7 ሚልዮን ይኾን ኢንቨንተሪ ኣለና። Do you want to buy a home? ፋይናንሻል ሴት ኮንካ ኢኻ ክትገዝኦ ትኽእል ኢኻ። ነዚ ንሪኦ ዘለና ሬት ክትፃወሮ ትኽእል ኢኻ። ኦልሞስት 6 ማንስ ክሳብ ካብ ወርሒ 1 ወርሒ 2 ንዓመታ 2025 ናይ ሽዑ ሰባት ይግበረና ናብ ከባቢ 5% ሬት ክወርድ እዩ። ኣብዚ ክንዛረብ ከለና ግን ሬት ካት ክገብሩ ከለውን ፌደራልስ እቲ ናይ ገዛውቲ ዋጋ ከዓ ከም ዝውስኽ ኣይትዘንግዑ። ምክንያቱ we don't have inventory. That's the most important. We don't have inventory. ኢንቨንተሪ ክብል ከለኹ ሳፕላይ ስለ ዘየለ ካልእ ዋላ ሓንቲ የብላን። ሳፕላይ እንተዘየሉ ኦኬ መን ሪቴል ረድፍን እዮም ኣምፂኦም ዘለዉ። Let me see, let me see a little bit. ረድፍን ይመስለኒ። ያ ኣብ ረድፍን ሪፖርት እየ ርእየ ነይረ ብቐዳማይ። እቲኹም ናብ ኮና ቤና ናብ ዝሓሰብናያ ሕውስውስ ኣቢልኩምና መሰረት ኣታ ወዲ ኢኻ። ኦኬ፣ for example medium house sale price፣ ሜድየም ገዛ ኣብዚ ግዜ እዚ ይረኣይዎ ትሪኦ ኣለኹም year over year 4.0 ወሲኹ። What the hell, man? ደስ በለ እንታይ ኢኻ ትዛረብ ዘለኻ? Excuse my language፣ ቅረታ ኣሕዋተይ። So ደስ በለ እንታይ ኢኻ ትዛረብ ዘለኻ? ክራሽ እንዳተፀበና፣ ማርኬት ምውዳቕ እንዳተፀበና። No, my friend, look this, we don't see any crash. Our house is like blowing 4.0፣ 4% ወሰኽ ገይሩሉ ኣፕሪሺዬሽን። Alright, home sold, I know እዚ 3 years ኢና ንዛረብ ዘለና። If you go to 5 years, like we can go there ማለት እዩ። All types of home. So ናብዚ እንድሕር ከይድና ኢንቨንተሪ ንህለኩም ኣብዚ ኢንቨንተሪ 1.8 ኣለና። Of course increase ገይሩ ኣሎ 14% year over year ካብ ዓሚ። ግን እዚ ኢንቨንተሪ እዚ look this፣ 5 years ንኸይድ፣ 5 years ንከይድና like 2019 ክንደይ ነርና ኢንቨንተሪ? Look ክልተ ኣብዚ ንብቡ ኣሕዋት፣ ኣብዚኣ ኣረው እዚኣ ምስ ገበርኩ ኣብ ታሕቲ ራእይ ኦልሞስት 2.4 ሚልዮን። እዚኣ ኣብዚኣ ረኣይዋ። እንደገና እዚኣ ኢደ ምስ ገበርኩ ኣከባቢ 2.4 ሚልዮን ነይሩ 2019። 2019 ሲ ገዛውቲ እውን ይሰኣን ነይሩ። ሕጂ ግን ክንደይ እዩ ዘለና እዩ ዝብለና ዘሎ? It's like 1.7። ኢንቨንተሪና እኮ ዳውን እዩ ዘሎ። This is supply and demand ኣሕዋት፣ supply and ቀረብን ጠለብን። ወረድፍን explain well. Okay, ቀረብ ብዙሕ እንተሊ ካብ ዕዳጋ ኩሉ ሻዕ ጥቀመላ ኮሚደረ እየ። I don't know፣ ወዲ ሓረስታይ ግዲ ኮይኑ ንሳ ኮሚደረ ንስእና ኢና ነርና መስለኒ። ናብ ዕዳጋ ከይድናስ ኣብ ቀዳም ቀዳም ኢኻ ትኸይድ ኣብ ዓድና ናታ ኮሚደረ ክትገዝእ። ሽግር ነርና ዓድና እዚ ጥዑም ኢለ ዓውሰን ፀባ እንዳ ነርና እምበር ቀዳም ትኸይድ እሞ ኣምፂኻ ኣብኡ ተምፅኣ ፍሪጅ ኣይትቕኒ። ስለዚ እታ ኮሚደረ ሓዳሽ ትመፅእ እሞ ጨው ጌርካ ንስንስ ኣቢልካ ዓጠቕ ዓጠቕ ተብላ ገለ ይረኣየካ። So ኮሚደረ እንድሕር ብብዝሒ ኣብ ዕዳጋ ኣልዩ ኮሚደረ ዋጋ ይሓስር። ሲምፕል ተርምስ ኢኻ። ገዛውቲ ብብዝሒ ኣብ ዕዳጋ ሲ 1.8 ሚልዮን እዩ ዘሎ። ዓመታዊ ክንደይ ይሸይጥ ኢልና ዓንተ በሪእኹሞ 3.3፣ 4.15። እዚ ኦልሞስት ናይ 1 year inventory። Generation is building house ከዓ ኣገዳሲ ምዃኑ፣ ኢንቨስተር ልዕሊ 44% ኢንቨስተር ይገዝኡ ኣለዉ። Very important ምዃኑ፣ ክንደይ ሰብ ሆልድ ጌራ ተላ ሕጂ ክትገዝእ ኢላ ትዳሎ ዘላ everybody። So እዚ እንተበዚሑ እዩ ክራሽ ማርኬት ክረአ ዝኽእል። እዚ ናምበር እዚ እንተበዚሑ፣ እዚ ናምበር እዚ ከዓ ንህለኩም ኣብ 2019 ኦልሞስት 2.4 ሚልዮን ነይሩ። ሽዑን ክራሽ ኣይረኣናን። ሶ ማርኬት ክራሽ ናይ ገዛ ትፅበ እንተሊኻ ሳምቲንግ ኖት ራይት ኣብ USA። ኮሬክሽን ግን ክረአ ይከኣል እዩ። So yeah, like, so that median house sales above price 35.1 ፐርሰንት ልዕሊ ፕራይስ፣ ልዕሊ ዋግኡ ተሸይጡ። 35.1 ፐርሰንት ልዕሊ ካብ ዝሓተሉ ዘሎ ዋጋ ሸይጡ ማለት እዩ። So let's back to my lecture. ኣበይ ኢና ነርና? እዚ ኩሉ ንዛረቦ ዘለና እቲ ሬት፣ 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 ሬት። That's good. So CME Fed, all right, ክቆርፁ ንፅበዮም ኣለና መስከረም። That is going to be, I'm going to keep knocking the door ኣሕዋት። We wanted this pain out. ልዕሊ ክልተ፣ ከባቢ 3 ዓመት ፔን ርኢና ኢና፣ ተሳቂና ኢና። Especially variable interest ዘለኩም ኣሕዋት ብጣዕሚ ሳቂና እዩ። Yes, our payment was up. So we need to cut. እዚ ምስ ተጀመረ ካብ ንዓመታ፣ ንኣብነት ኣብዚ ንዓመታ እዚ እዋን, let's say about July, June-ish, something like that, it's time to refinance. You want to buy a home now? ዓቕሚ ኣለካ፣ ፐርሰናል ፋይናንስ ትወስደላ የድልኻ፣ ኢንቨንተሪ ከባቢ 1.7 ሚልዮን ኣሎ፣ ክትገዝኦ ትኽእል ኢኻ፣ ግዝኣዮ። ንዓመታ ከባቢ ከዓ ሪፋይናንስ ትገብሮ። ክትከስል ኢኻ፣ ሪፋይናንስ ካብ 3000 ስጋብ 7000 ክትከፍል ኢኻ። Depend your value of your home ማለት እዩ። You know, again, this is how we have in USA. So the economically data is right in there. ከም ዝረኣናዮ ኣብ ፅባሕ ዝመፅእ ከዓ እዚ PCE፣ PCE is very important information. PCE ማለት ኢንፍሌሽን፣ ንሕና ከይድና ኣስቤዛ ወዲ ስቤዛ ንገዝኦን ንሽምቶን ፕላስ ኣክንዳና ኮይኖም ዝገዝኡልና፣ like ኢንሹራንስ ንበል፣ ካልእ ካልእ ፌደራልስ ማለት እዩ። So this is all. Let's back to some questions ተሊ ክንማልአን። ከምኡ እንድሕር ኮይኑ ግን፣ yes, if you guys want to join to ሓበሻ ኤዱኬሽን lecture ንገብሮ ንሕና፣ join us. ፅባሕ ወይ ድሕሪ ፅባሕ ንእሽተይ ቪድዮ ገይሮም ፖስት ክገብራ እየ ድሓንሳ። ካብ ወርሒ 8 ካልኣይ ክፋል ክንጅምርና። ክላስና ኦንላይን እዩ። ክላስና እንታይ ኢና ህና ኣሕዋት? ክላስና ብፐርሰን እዩ፣ ኣይኮነን ከምዚ ቪድዮ ዓሽግና ኣይኮንና ንሰዶ ሕና፣ ብፐርሰን እዩ። ምሳና 2 ሰዓት ዓርብን ቀዳምን ሰንበትን 2 ሰዓት ኢና ንምህሮ ማለት እዩ። Yeah, thank you so much. We'll see if there is anything I can take. If not, I have to let that go. 27. What do you think about the inflation coming up? No, like, listen, this is a good point you brought it. Do you think inflation is going to come up? Maybe yes. Maybe yes. ምክንያቱ as long as እንድሕር ማርኬትና ከምዚ ፅቕጠት ሕጂ ፕረጀር ገይርዎ ዘሎ እንድሕር ቀፂሉ፣ እንተዘይ ቁሩብ ዳውን እንተዘይኮይኑ፣ ክንርኢ ንኽእል ኢና ኢንፍሌሽን ዳግማይ ክንሪኦ ንኽእል ኢና። ግን very much ግዜ ክወስድ እዩ። Maybe 2 ዓመት ኣከባቢ ክፀንሕ ይኽእል እዩ። እንድሕር ካብዚ ዘለናዮ ናብ ሶፍት ላንዲንግ ቁሩብ ዳውን እንድሕር ከይድና ግን ኣይክንሪእና ንነዊሕ ማለት እዩ። So like, listen, it's just market. ማርኬት ኩሉ ሻዕ ኣፕ ኣሎ፣ ዳውን ኣሎ፣ ኣፕ ኣሎ፣ ዳውን ኣሎ፣ ኣፕ ኣሎ፣ ዳውን ኣሎ። ስለዚ እታ ናይ ኢንፍሌሽን እዛ እዚ ኩሉ ዘጋዕዘየትና ብሰንኪ ናይዚ ኮቪድ ዝመፀ ዝኣተወ ገንዘብ እንዲ፣ ኣብቲ ቁጠባ ዝኣተወ ገንዘብ ከባቢ 6 ትሪልዮን፣ ንሱ እዩ እዚ ኩሉ ጋዕዘ ገይሩልና ማለት እዩ። ሕጂ ኢንፍሌሽን ክመፅእ ዶ ከምዚ ዝሓለፈ ኣይክመፅእን እዩ? ክመፅእ ይኽእል ዶ? ያ፣ ክረአ ይኽእል a little bit። ምክንያቱ ቁጠባና እንድሕር ቦስት ገይሩ ከምዚ ሕጂ ሎማዓንቲ ንሪኦ ዘለና 2.8 እንድሕር ኣፕ ገይሩ፣ it's just increasing ማለት እዩ። So that's why ሆልድ ገይሮሞ ዘለዉ ነዊሕ፣ that's why ፀኒሖም ዘለዉ፣ that's why ፌደራል ሆልድ ገይሮምና ዘለዉ ክሳብ ሕጂ ማለት እዩ። Still market, stock market is down. ስለዚ ክረአ ይኽእል እዩ፣ ግን ከምዚ ዝሓለፈ ኣይክኸውንን እዩ። ክረአ ይኽእል ክብል ከለኹ ግን this is ናተይ ገምጋም ክኸውን ከሎ ከዓ ምናልባት ቁጠባ ረሰሽን ወይ ከዓ ሶፍት ላንዲንግ እንተዘይርኢና ማለት እዩ። ሳም ኮረክሽን ካይረኣና እንድሕር ከይድና ፅኒሕ ኢሉ ድሕሪ 2 ዓመት ክመፀና ይኽእል። It's not bad፣ ግን ሕማቅ ኣይክኸውንን እዩ። They know it። ክመፅእ ከሎ ከዓ they gonna back again እታ ኢንተረስት ከውስኾ ማለት እዩ። So ብዝያዳ እቲ ኢንፍሌሽን መዓስ ይውስኽ፣ መዓስ ይቕነስ፣ መዓስ ክመፅእ ይኽእል፣ እንታይ ክንገብር ንኽእል ኩሉ ተማሂርና ኮይኑ ይስምዓኒ። That's all. Could you share the class link with us and going to take this class? Okay, listen, do me a favor. Can you say in Facebook hi? If not, I would just post it right in here too. I don't mind. ኣሕዋት, I don't mind. ብዙሕ ኢን ፐርሰን ስለ ዝኾነ ብዙሓት ተምሃሮ ክህልውና ኣይኮነን እንዲቲ መደብ፣ ግን let me share to you. All right, got you share. You think so? Why it's not going the share? Telegram. All right, it should say it right on the bottom. እታ ታሕቲ ኣላትኩም ኣሕዋት፣ if you want to join it, go ahead and then do it. እንታይ ኢና ንምህር? እቲ ቁጠባዊ ጸብጻብ፣ እዚ ንብሎ ዘለና PPI, CPI, CPE, earning, companies, unemployment, Fed, GDP, inflation፣ ኩሉ እዚ መዓልታዊ ዜና ንህብ ኢና። ምሕደራ ገንዘብ፣ ስታክ ማርኬት ከባቢ ትሽዓተ ሌክቸርስ ኣለና። ሪል ኢስቴት ከባቢ ትሽዓተ ሌክቸርስ ኣለና። ንግዲ ምግዛእ ወይ ዝኾነ ዓይነት ግሮሰሪ በል፣ ስቶር በል፣ whatever ዓይነት ንግድታት ዋላ ክጅምሮ ትኽእል እውን ቢዝነስ ካብ ስክራች ድበል ንምህር ኢና። መድሕን ናይ ህይወት፣ ናይ መኪና፣ መንበሪ ገዛ፣ እዚ ናቲ ንሸጦ ኣይኮነን፣ ንሕና ንሸይጥ ኣይኮነን። ንምህረኩም ግን እንታይ ዓይነት መድሕን ክህልወኩም ኣለዎ፣ ኣብ መኪናኹም ዘሎ ዶኩመንት ንሪኦ፣ ንዕኡ ኩሉ ፈትሽና፣ እንታይ ኣብ ገዛኹም ዘሎ ዶኩመንት ንሪኦ፣ ክንደይ ክትፅዕና ኣለካ፣ እንታይ ሊያቢሊቲ፣ ኩሉ እዚታት ኢና ንምህር። So welcome to ሓበሻ ኤዱኬሽን ኣሕዋት። Again ኣብቲ ሰዲድልኩም ኣለኹ እዚ ኣለሰን is right in here. You can just join that Telegram. ኣለዉ ብዙሓት ሰባት። ንእሽተይ ፖስት ክገብራ ክፍትን እየ ድሓን ንሓደ ክልተ መዓልቲ ሰለስተ መዓልቲ ክበዝሑና እውን ኣይንደልን፣ ምክንያቱ ኢን ፐርሰን እዩ። ኣሕዋት ተመዝጊብኩም እንድሕር ኣቲኹም ዓርብን ቀዳምን ሰንበትን ን2 ሰዓት እንድሕር ዘይብልኩም ኮይኑ ግዜ almost around this ሰዓት ኣይትመዝገቡ፣ ምክንያቱ ገንዘብኩም ክትከፍሉ። Why do you do that? ኮይኑ ተሪፉ ግን ኩሉ ንብሎ ንምህሮን ኣብ ዘለኩም ኦንላይን እውን ንምህሮ ኢና። So at least ፍልይ ዘብሎ ንሱ ኦርደር እዩ። ክሳብ ድሕሪ ስታክ ድልየት ኣሊካ ኮይኑ መዝገባ ኣካውንት ንኸፍተልኩም፣ ኣካውንት ከፊትና ዝመረፅኩሞ እውን ከመይ ጌርኩም ኢንቨስት ትገብሩ ንኸይድ ማለት። Thank you guys. Let's see forward and then I'll see you tomorrow. ፅባሕ ሪፖርት ክህልወና እዩ። Thank you. All right. Bye bye.